ሰላም ዝኸበርኩም ተኸታተልቲ ናይዛ ቻነል፣ ከመይ ቀኒኹም? ሎሚ ድማ ከምቲ ልሙድ ንዓኹም ዝኸውን ኢልና ዘደለናዮ መደብ ሒዝና መጺና ኣለና። ምሳና ጽንሑ። ኣብዚ ዝሓለፈ ቅንያት ወናኒ ዓበይቲ ትካላት ተስላ፣ ስፔስ ኤክስ ከምኡውን ትዊተር ዝኾነ ኤሎን ማስክ ሓደሽቲ ፕሮጀክት ናብ ህዝቢ ከም ዘላለየ ዝዝከር እዩ። ንዕኡ ስዒቡ ብዙሓት ማዕከናት ዜና ብዛዕባ እቲ ዝወፀ ፕሮጀክት ክዛረባ ንሰምዐን ኣለና። እቲ ኣብ ትካል ተስላ ዝተኻየደ ወግዓዊ መግለጺ ናይቲ ሓድሽ መደባት ካብቲ ቅድሚ ሕጂ ዝመጽእ ዝነበረ ኣዝዩ ፍሉይ ዝበለ ምንባሩ ይፍለጥ። እቶም ብሓድሽ ኣገባብ ማዕቢሎም መጺኦም ዘለዉ ተስላ ዝመሃዞም ሮቦት ካብቲ ወዲ ሰብ ክገብሮ ዝኽእል ምንቅስቓሳት ብዙሕ ፍልልይ ዘይብሎም ብኣዝዩ ረቂቕ ዝበሃል ቴክኖሎጂ ተሓጊዞም ዝተፈላለየ ተልእኾ ክፍጽሙ ከም ዝኽእሉ ወናኒ ትካል ተስላ ዝኾነ ኤሎን ማስክ ይሕብር። When people talk about AI, say, human being will be controlled by machines, I never think about that. I think it's impossible, right? It's impossible 'cause I very much disagree with that. Okay. Yeah. That's good. Yeah. I mean, the first thing we should assume is that we are very dumb, and we can definitely make things smarter than ourselves. I mean, the most important mistake I see smart people making is assuming that they're smart. They're not. Yeah. So give me example what animals or things that a human being made that is smarter than human beings. Well, computers actually are already much smarter than people on so many dimensions. We just keep moving the goalposts. ኣብ 2019 ዓመተ ምህረት ኣብ ከተማ ሻንጋይ ቻይና ምስ ወናኒ ትካል ዓሊባባ ዝኾነ ጃክ ማ ብዛዕባ ሓንጎል ወዲ ሰብን ኣርቲፊሻል ኢንተሊጀንስን ብምውድዳር ሓያል ክትዕ ዝገበረ ማስክ ነቲ ናይ ሽዑ መርገጺኡ ከራጉድ ዝኽእል ምህዞታትን ምዕባለ ኣብ ሮቦትን ኣብ ምክያድ ይርከብ። ኣብቲ ሽዑ ግዜ ዝነበረ መርገጺ ኢሎን AI ካብ ወዲ ሰብ ንላዕሊ ንንውሕ ዝበለ ሰዓታት ብዘይ ዕረፍቲ ክሰርሕ ዝኽእልን ኣብ ስራሕ ክፍጸም ዝኽእል ጌጋታት ብልዑል መጠን ከጉድል ዝኽእል ዓቕሚ ዘለዎ ቴክኖሎጂ ብምባል ከም ዝሞገተ ይዝከር። ብኣንጻሩ ጃክ ማ AI ንዓቕሚ ወዲ ሰብ ብፍጹም ክበልጾ ከም ዘይክእልን AI ንባዕሉ ብወዲ ሰብ ዝተማህዘ ከም ዝኾነ ሓቢሩ ነይሩ። እዚ ኣብ ዝሓለፈ ቅንያት ምስ ህዝቢ ዝተላለየ ኦፕቲመስ ተባሂሉ ዝፍለጥ ሮቦት ካብቲ ቅድሚ ሕጂ ክገብሮ ዝኽእል ዓቕምታት ብዝተወሰነ መልክዑ ከም ዝተመሓየሸ ዝፍለጥ ኮይኑ፣ ገለ ካብቲ ዝተገበረሉ ምምሕያሻት ከኣ ብርእሰ ተኣማንነት ክጓዓዝ ምኽኣል፣ ብቐሊሉ ክረኣዩ ዘይከኣሉ ቦታታት ምርኣይ፣ ዝኾነ ዕንቅፋት ክኸውን ዝኽእል ነገር ኣለሊኻ ካብኡ ምእላይ፣ ባትሪ ምስ ዝጎድል ባዕሉ ናብ ቦትኡ ብምኻድ ይመልእ፣ ንብረት ብኽልተ ኢድካ ይኹን ብሓደ ኢድካ ከልዕል ምኽኣል፣ ሚዛን ሓሊኻ ብሓደ እግርኻ ጠጠው ክትብል ምኽኣል፣ ኮታስ ኣዝዩ ብዙሕ ምምሕያሻት ተገይሩሉ ከም ዝመጸ ባዕሉ ማስክ ይሕብር። ዓበይቲ ናይ ቴክኖሎጂ ካምፓኒታት ምምጻእ AI ብሕጉስ መንፈስ ከም ዝተቐበልኦ ናይ ቀረባ ግዜ ተዘክሮ እዩ። ብፍላይ እዚ ሕጂ ዝምዕብል ዘሎ ዓይነት ቴክኖሎጂ ሙሉእ ብሙሉእ ኣብ ምሕደረአን ጽልዋ ክገብር ተራእዩ እዩ። ኣዝዩ ብዙሕ ብሓንጎል ወዲ ሰብ ዝስራሕ ሞያታት ብምዕባለ AI ክድፈር ጀሚሩን ድሮ እኳ ኣብ ገለገለ ዓውዲ ትካላት ኣብ ክንዲ ወዲ ሰብ ነዚ ቴክኖሎጂ ክመርጻ ክኢለን እየን። ንኣብነት ከም በዓል ዎልማርት፣ ኣማዞን፣ ካስኮ ቁጽሪ ሰራሕተኛታት ብዓቢ ቁጽሪ ከም ዝጎደለን ብሰብ ሰርሖ ማሽን ከም ዝተተክአን መጽናዕትታት ይገልጹ። ብተመሳሳሊ ጎባልል ናይ ዓለምና ናይ ቴክ ካምፓኒታት ዝኾና ጉግል፣ ማይክሮሶፍት ከምኡውን ሜታ ብዓሰርተታት ኣሽሓት ዝቑጸሩ ሰራሕተኛታት ከም ዘባረራ ዝዝከር እዩ። ምኽንያት ናይዚ ኸኣ ከምቲ ልዕል ኢሉ ዝተገልጸ ምዕባለ AI ዘምጽኦ ሳዕቤን ምዃኑ ይሕበር። ዋላ እኳ ምስዘን ትካላት ዝሰርሑ ሰባት ኣብ ቴክኖሎጂ ዓቢ ኣፍልጦ ዘለዎምን ብሞያኦም ዝተማህሩን እንተኾኑ፣ ወነንቲ ናይዘን ካምፓኒታት ግን ካብ ሓንጎል ወዲ ሰብ ምዕባለ AI ንትካላቶም ዘረብሕ ብዝገልጽ መንገዲ ዓመት ዓመት ብዙሕ ቁጽሪ ሰራሕተኛታት የጉድላ ኣለዋ። ስለ ዝኾነ ኸኣ ኣብዚ ዓመት እዚ ትካል ማይክሮሶፍት 12,000 ሰራሕተኛታት ከምኡ እውን ጉግል 10,000 ሰራሕተኛታት ከም ዘጉደሉ ይዝከር። ምስዚ ዝተሓሓዝ ኢሎን ማስክ ንትካል ትዊተር ምስ ዓደጎ ስም ናይቲ ትካል ናብ ኤክስ ብዝብል ጥራይ ብምቕያር ለውጢ ከም ዝገበረሉ ዝፈልጡ ሰባት ብዙሓት እዮም። ብጀክኡ ካልእ ምቅያር እውን ገይሩሉ እዩ። ንሱ ድማ ብዙሓት ሰራሕተኛታት ብምጉዳል AI ኣተኣታትዩ ምንባሩ ይዝከር። ኤሎን ማስክ መቐጸልታ ናይቲ ኣብ ዝሓለፈ ዓመታት ዘተኣታተዎ ብኤሌክትሪክ ዝሰርሓ መኻይን ሕጂ እውን ብዓይነታ ኣዝያ ፍልይቲ ዝኾነት ተስላ ናብ ህዝቢ ክላለያ ክኢሉ እዩ። በብግዜኡ ዝተፈላለየ ምዕባለታት ብምግባር ናብ ህዝቢ ዘቕርበን ዝነበረ መካይን ብህዝቢ ተቐባልነት ክረኽባ ግዜ እኳ እንተወሰደለን፣ ኣብዚ ሕጂ ግዜ ግን ኣብ ብዙሓት ሃገራት ዓለምና ተዘርጊሐን ብሰባት ተፈታውነት ከም ዘሕደራ ዝፍለጥ እዩ። እዛ ቅድሚ ቀረባ መዓልታት ናብ ህዝቢ ዘላለያ ሮቦት ታክሲ ኢሉ ዝሰመያ መኪና ግን ንኣውፈርቲ ኣዝያ ዘገረመት ፍርያት ተስላ እያ ነይራ። ገለገለ ተንተንቲ ቁጠባ እዛ ማዕቢላ ዘላ መኪና ብህዝቢ ተቐባልነት ከም ዘይትረክብ ክዛረቡ ከለዉ፣ ገሊኦም ድማ ኣብ ልዕሊ ኤሎን ማስክ ልዑል እምነት ከም ዘለዎምን ተስላ ዘፍረየን መኻይን ብትኹረት ክረኣያ ዘለወን ብምባል ኣወንታዊ ሓሳባቶም ይገልጹ። ሮቦት ታክሲ ስቴርሶ ዘይብላ፣ ናይ ኢድ ይኹን ናይ እግሪ ፍሬኖ ዘይተገጥመላ፣ ማዕጾኣ ከም ክንፊ ናይ ርግቢት ንላዕሊ ዝኽፈት ኣዝያ ፍልይቲ ናይ ተስላ ፍርያት እያ። እዛ መኪና እዚኣ ብዝተፈላለየ ዓይነት ዓቐን ዝተሰርሐት ኮይና፣ ቀንዲ ዕላማኣ ከኣ ኣገልግሎት ታክሲ ንኽትህብ ከም ዝማዕበለት ይፍለጥ። ካብ 2025 ዓመተ ምህረት ንደሓር ድማ ኣብ ጎደናታት ካሊፎርኒያ ኣሜሪካ ክትርእይዋ ኢኹም ይብል ኤሎን ማስክ ኣብቲ ወግዓዊ መግለጺኡ። ኤሎን ማስክ ሓደ ካብቶም በላሕትን ክኢላታት ፊዚክስ ምዃኑ ዓለም ሓንሳብን ንሓዋሩን መስኪራትሉ እያ። ንሱ ድማ በብግዜኡ ብዝምህዞምን ዘማዕበሎምን ነገራት ወትሩ ንዓለምና ምስ ኣዛረበ እዩ። ስፔስ ኤክስ ልክዕ ከም ተስላ በብግዜኡ ዘማዕበለን ሮኬታት ናብ ህዋ ክልእኽን ክቕበልን ንርእዮ ኢና። ብዕለት 13 ወርሒ 10 ናይ ዘለናዮ ዓመት ዘጋጠመ ግን ፍሉይ ዝበለ ነይሩ። ትካል ስፔስ ኤክስ ናብ ጠፈር ዝለኣኸን ሮኬት መልእኽተን ብዝግባእ ኣብጺሐን ናብ መሬት ክምለሳ ከለዋ ኣብቲ ዝተዳለወለን ጽፍሒ መሬት ይኹን ባሕሪ ብዝግባእ ይዓልባ ነይረን። እዛ ኣብ ዝሓለፈ ቅንያት በጺሓ ዝተመልሰት ሮኬት ግን ከምተን ካልኦት ኣብ መሬት ወይ ኣብ ባሕሪ ዘይኮነስ ኣብቲ ስታርሺፕ ቡስተር ተባሂሉ ዝፍለጥ ዓንዲ ገና ኣብ ኣየር እንከላ ብኽልተ መንገብገባ ተሓቒፋ ከም ትዓልብ ብምግባሩ እዩ። ስፔስ ኤክስ ካብ ግዜ ናብ ግዜ ብዘማዕበለን ሮኬታት ኣብ ልዕልቲ ንነዊሕ ዓመታት ንዓውዲ ኣይሮስፔስ ዓብሊልዎ ዝጸንሐ ትካል ናሳ ጸብለል ኢሉ ይርከብ። ተመራመርቲ ትካል ናሳ ናብ ወርሒ ተጓዒዞም ተልእኾኦም ክፍጽሙ ምስ ዝደልዩ ንትካል ስፔስ ኤክስ ናይ 4 ቢልዮን ዶላር ክኸፍልዎ ይግደዱ። ድሕሪ 2 ዓመት ስታርሺፕ ሮኬት ናብ ማርስ ክልእኸን ምዃኑ ዝሓበረ ማስክ፣ ዕዉት ፈተነ እንተኾይኑ ካብኡ ቀጺሉ ዘሎ 2 ዓመት ንሰባት ናብ ማርስ ንኸመላልሱ ናይ ትራንስፖርት ኣገልግሎት ክገብረሎም ምዃኑ ገሊጹ። ክሳብ 1 ሚልዮን ሰባት ናብ ማርስ ክመላለስ ከም ዝኽእል ድማ ብወግዒ ሓቢሩ። ብመራሕቲ ሓያላት ሃገራት ዓለምና ኣዝዩ ልዑል ኣኽብሮት ዘለዎ ኤሎን ማስክ ኣብ ዝሓለፈ ቅንያት ብማዕከናት ዜና ምዕራባውያን ክሕመ ቀንዩ እዩ። ንሱ ድማ ምስ መራሒ ሩስያ ዝኾነ ቭላድሚር ፑቲን ቀጻሊ ርክብ ይገብር ኣሎ ዝብል እዩ ነይሩ። ዩክሬን ምስ ሩስያ ውግእ ኣብ ዝጀመረትሉ ግዜ ኣብ ሃገራ ናይ ኢንተርነት ኣገልግሎት ተቋሪጹ ምንባሩ ይዝከር። መፍትሒ ናይዚ ሽግር ዝነበረ በዓል ሃብቲ ድማ ኤሎን ማስክ ከም ዝነበረ ይፍለጥ። ስለ ዝኾነ ከኣ ፑቲን ንማስክ እቲ ዝህቦ ዝነበረ ኣገልግሎት ደው ከብሎ ከም ዘለዎ ጸዊዑ ምንባሩ ዝዝከር እኳ እንተኾነ፣ ማስክ ግን ነቲ ጻውዒት ነጺጉ ብነጻ ንህዝቢ ዩክሬን ናይ ኢንተርነት ኣገልግሎት ክረኽቡ ምስ ዓለም ካብ ምርኻብ ከይቋረጽ ዕድል ምፍጣሩ ቀጸሎ። ድሕሪ እዚ መራሕቲ ኣሜሪካ ንማስክ ነቲ ናይ ሩስያ ኣርቲ ተባሂሉ ዝጽዋዕ መደበር ቴሌቪዥን ኣብ ዩክሬንን ንኸይረአ ነቲ ሳተላይት ብሎክ ክገብሮ ከም ዝሓተትዎ ይዝከር። እንተኾነ ማስክ ጻውዒት መንግስቲ ኣሜሪካ ነጸጎ። ናይ ኢሎን ማስክ መግለጺ፣ ህዝቢ ዩክሬን ተዓፊኑ ኣገልግሎት ኢንተርነት ካብ ምርካብ ከይሕረም ዝገብሮ ዘሎ ነጻ ናይ ኣገልግሎት ደኣ እምበር ንዝኾነ ይኹን መንግስቲ ንምድጋፍ ንምቅዋም ዝዓለመ ከም ዘይኮነ ሓቢሩ ምንባሩ ይዝከር። ኣብዚ ሕጂ እዋን ድማ ብተመሳሳሊ ኬዝ ቻይና ኣብ ልዕሊ ታይዋን ኲናት እንተኣዊጃ፣ እቲ ብኤሎን ማስክ ዝውነን ስታርሊንክ ዝበሃል ሳተላይት ንህዝቢ ታይዋን ክፉት ከይከውን ገና ከይጀመረ ፑቲን ንማስክ ይምሕጸኖ ኣሎ ዝብል ዜናታት ይወጽእ ኣሎ። ነዚ ዝወጸ ዜና ምርኩስ ብምግባር ልዕሊ እቲ ርክብ ናይ ፑቲንን ኤሎን ማስክን ምድላዋት ኲናት ታይዋንን ቻይናን ዘመላኽት ኣንፈት ከም ዘሎ ድማ ንግምት። ዝኸበርኩም ተኸታተልቲ ናይዛ ቻነል፣ ናይ ሎም መደብና ነዚ ይመስል ነይሩ። እዛ ቪድዮ ጠቓሚት ኮይና እንተረኺብኩማ ላይክ ግበርዋ። ነዛ ቻነል ደገፍኩም ክትህብዋ ምስ እትደልዩ ድማ ሳብስክራይብ ብምግባር ቤተሰብ ክትኮኑ እንዳተማሕጸና፣ ኣብ ዝመጽእ ብሰላም የራኽበና። ብሩኽ ቅነ።